ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ሕቡራት መንግስታት ኣሜሪካ ኣብ ቀይሕ ባሕሪ ድሮናት ከተዋፍር ምዃና ምግላጹ፣ ብዛዕባ ዕጥቂ ምፍታሕ ሓይልታት ትግራይ ብኸመይ ዝብል ዝወፀ ጸብጻብ፣ ኤርትራ ብዛዕባ እገዳ ዘስምዓቶ ተቃውሞ፣ ዶናልድ ትራምፕ ናብ ስልጣን ክምለስ ድልየት ከም ዘለዎ ዝሃቦ ምልክትን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብክብሪ ይዕድመኩም። ሕቡራት መንግስታት ኣሜሪካ ካብ ቀይሕ ባሕሪ ክሳብ ወሽመጥ ዓረብ ኣብ ዘሎ ክሊ ማያት ኣብ ሓለዋ ዘገልግላ 100 ሰብ ኣልቦ ጀላቡ ወይ ድማ ናይ ባሕሪ ድሮናት ከተዋፍር መዲባ ከም ዘላ ኣፍሊጣ። ኣዛዚ ናይቲ ኣብዚ ክሊ ማያት ተዋፊሩ ዘሎ መበል ሓምሻይ ጭፍራ መራኽብ ሓይሊ ባሕሪ ኣሜሪካ ምክትል ኣድሚራል ብራድ ኩፐር ኣብ ባሕቲ ሕዳር ኣብ ዝሃቦ መግለጺ፣ እቲ መሻርክቲ ሃገራት ብዝለዓለ ክዋስኣሉ እየን ዝበሎ መደብ ኣብ ዝመጽእ ዓመት ክሳብ መወዳእታ 2023 ኣብ ግብሪ ክውዕል ምዃኑ ገሊጹ። ኣሜሪካ ኣካል እቲ ሓይሊ ዕማም 59 ዝተሰምየ ካብ ቀይሕ ባሕሪ ክሳብ ወሽመጥ ዓረብ ዝዝርጋሕ ክሊ ማያት ብዲጂታላዊ መንገዲ ናይ ምቁጽጻር መደብ ካብ ዝሓለፈ ዓመታት ሒዛ ፈተነ ከተካይደሉ ምጽንሓ እቲ ኣዛዚ ኣፍሊጡ። ኣብ ወርሒ ጥሪ ናይዚ ዓመት እዚ ብኣሜሪካ ተመሪሑ ልዕሊ 60 ሃገራት ዘካየድኦ ነቲ ክሊ ማይ ናይ ምሕላውን ምቁጽጻርን ልምምድ ሓደ ክፋሉ ዲጂታላዊ ምቁጽጻር ባሕሪ እዩ ነይሩ። መበል ሓምሻይ ጭፍራ መራኽብ ሓይሊ ባሕሪ ኣሜሪካ ዝወደቦ ኣብ ሓለዋ ቀይሕ ባሕሪ ዝዋፈር ሓበራዊ ሓይሊ ዕማም 153 ሃገራት ካብ ወርሒ መስከረም ኣትሒዙ ብግብፂ ይምራሕ ከም ዘሎ ይፍለጥ። ኣብዚ ውሕስነት ናይ ንግዲ መራኽብ ዓለምና ንምርግጋጽ ተባሂሉ ዝቖመ ሓበራዊ ሓይሊ ዕማም ሓለዋ ቀይሕ ባሕሪ ኤርትራ ኣይተጸንበረትን። ዓመታዊ ኣስታት 20,000 ናይ ንግዲ መራኽብ ብመንገዲ ቀይሕ ባሕሪ ካብን ናብን ኩርናዓት ዓለምና ከም ዝመላለሳ እዩ ዝፍለጥ። መንግስቲ ኢትዮጵያን ትግራይን እቲ ንኽልተ ዓመት ዝቐጸለ ደማዊ ኲናት መዕለቢ ንኽረክብ ቀዋሚ ምቁራጽ ተጻብኦ ክግበርን ንሓይልታት ትግራይ ዕጥቂ ንምፍታሕን ከም ዝተሰማምዑ ዝግለጽ ኮይኑ፣ ሕጂ ድማ ብማዕከን ቢቢሲ ተዳልዩ ኣብ ዘሎ ጸብጻብ እቲ ዕጥቂ ናይ ምፍታሕ መደብ ብኸመይ ክካየድ እዩ ኣብ ስምምዕ ተበጺሕሉ ዘሎ ተተንቲኑ ኣሎ። እቲ ትማሊ 2 ሕዳር 2022 ኣብ ፕሪቶርያ ዝተገብረ ታሪኻዊ ስምምዕ እቲ ደማዊ ኲናት ንምቁራጽ ብመንግስቲ ፈደራል ኣብ ትግራይ ዝተቋረጹ ህዝባዊ ኣገልግሎታት ናብ ንቡር ንምምላስ፣ ሰብኣዊ ረድኤት ንምብጻሕን ግዝኣታዊ ሓድነት ኢትዮጵያን ሕገ መንግስትን ንምኽባር ዝዓለመ እዩ ዝበለ እቲ ጸብጻብ፣ ን10 መዓልቲ ዝቐጸለን ኣብ መንጎ መንግስቲ ፈደራልን ትግራይን ዝቐነየ ዝርርብ እንክዛዘም ክልቲኦም ተጻባእቲ ወገናት ዝተሰማምዑሎም ነጥብታት ዝሓዘ በዓል ክልተ ገጽ ስምምዕ ብሓባር ወግዓዊ ገይሮም እዮም። ነዚ ስዒቡ ዝርዝር ኣፈጻጽማ እቲ ስምምዕ ካብ መንግስቲ ፈደራልን ትግራይን ትጽቢት ዝግበረሎም ግቡኣት ብዝርዝር ዘብርህ በዓል 10 ገጽ ሰነድ ተዘርጊሑ ኣሎ። ማዕከን ዜና ኣሶሺየትድ ፕረስ ነቲ ዘተ ቅርበት ዘለዎም ሰብ መዚ ጠቒሱ ካብ ደቡብ ኣፍሪቃ ከም ዝጸብጸቦ፣ ኣብ ኣፈጻጽማ እቲ ስምምዕ ንዝርዝር ጉዳያት ዝሓዘ ሰነድ ብክልቲኦም ወገናት ዝተፈረመ ከም ዝኾነ ገሊጹ። ኣብቲ ስምምዕ ሓይልታት ትግራይ ካብ ቀሊል መሳርሒ ኲናት ጀሚሩ ኣብ ውሽጢ 30 መዓልታት ዕጥቆም ክፈትሑ ተገሊጹ ኣሎ። ሓይልታት ጸጥታ መንግስቲ ፈደራል ኣብ ትግራይ ንዘለዉ ኩሎም ትካላት ፈደራል፣ መዕርፎ ነፈርትን ቀንዲ ጎደናታትን ሓዊሱ ንቐንዲ መሰረተ ልምዓት ሙሉእ ብምሉእ ከም ዝቆጻጸሮ ተገሊጹ። ህወሓት ብመሰረት ሕገ መንግስቲ ንዝተጣየሱ ትካላት ፈደራልን ንብረት መንግስቲ ፈደራልን ኣኽቢራ ንምንቅስቓስ ዝተሰማምዐት እንክኸውን፣ ዓለም ለኸ ዶብ ናይ ምሕላውን ሓላፍነት ድማ ናብ መንግስቲ ፈደራል ይኸውን ተባሂሉ። እቲ ጸብጻብ ቀጺሉ፣ ህወሓት ኣብ ዝኾነ ይኹን ክፋል እታ ሃገር ዓጢቖም ንዝንቀሳቐሱ ጉጅለታት ካብ ምድጋፍ ኮነ ሓቢርካ ምስራሕ ክትቁጠብ ተሰማሚዓ እዩ ዝብል። መንግስቲ ፈደራል፣ ሰራዊት ምክልኻል፣ ኣካላት ድሕነትን ኣኽበርቲ ሕግን ሕገ መንግስታዊ ግቡኦም ክፍጽሙ ምስ ዝዋፈሩ፣ ህወሓት ነዚ ኣኽቢራ ክትንቀሳቐስ ተሰማሚዓ። ብመሰረት እዚ ዝተገብረ ስምምዕ፣ ህወሓት ንጎንጽን ዓመጽን ስልጠናታት ወይ ካልኦት ምድላዋት ካብ ምግባር ክትቁጠብ እያ። ካብዚ ብተወሳኺ፣ ህወሓት ብጀካ ኣፍልጦ መንግስቲ ፈደራል ምስ ዝኾነ ይኹን ናይ ወጻኢ ኣካል ርክብ ምግባር ደው ክተብል እቲ ስምምዕ ይቕይድ። ብመሰረት እዚ ዝተገብረ ስምምዕ ከኣ፣ መንግስቲ ፈደራል ኣብ ልዕሊ ሓይልታት ትግራይ ዝገብሮ ውግእ ደው ከብል ዝብል እዩ። ብመሰረት እቲ ዝተቐመጠ ናይ ግዜ ገደብ ከኣ፣ ኣብ ትግራይ ዘቋረጾም ህዝባዊ ኣገልግሎታት ናብ ንቡር ክመልስ እቲ ስምምዕ የገድድ። መንግስቲ ኢትዮጵያ፣ ህወሓት ኣብ ባይቶ ተወከልቲ ህዝቢ ኣብ ዝርዝር ግብረ ሽበራውያን ንኽምዝገብ ዝገበረ ውሳነ ንኽስርዝ ኩነታት ክፈጥር ይግደድ። ኣብ ትግራይ ህዝባዊ ኣገልግሎታት ብቕልጡፍ ክጅምርን ተግባራውነቱ ከረጋግጽን ትጽቢት ይግበር። መንግስቲ ኢትዮጵያ ኣብ ትግራይ በቲ ኲናት ንዝዓነዉ መሰረተ ልምዓታት መሊሱ ክሃንጽ ተሰማሚዑ ኣሎ። ብሰንኪ እቲ ኲናት ንዝተጎድአ ህዝቢ ሰብኣዊ ረድኤት ንኽበጽሕን ቀረብ ሰብኣዊ ረድኤት ምህላዉ የረጋግጽ። ምስ ጎረቤት ሃገር ዘዳውቡ ዶባትን ድሕነትን ሰላምን ንምውሓስ ሰራዊት ኢትዮጵያ ወፍሪ ከካይድ እዩ። ሰራዊት ምክልኻል እታ ሃገር ኣብ ዝኾነ ይኹን ከባቢታት ትግራይ ተንቀሳቒሱ ሕጊ ናይ ምኽባር ስልጣን ይርከብ። ሰራዊት ምክልኻል ኢትዮጵያ፣ ፖሊስ ፈደራልን ካልኦት መሓውር ጸጥታን ንክሊ ኣየር እታ ሃገር፣ ድሕነት ኣቪዬሽን፣ ትካላት ፈደራል፣ ኣብ ትግራይ ዝርከቡ መዕርፎ ነፈርትን ቀንዲ መንገድታትን ክሕሉ እዩ። ሓይልታት ትግራይ ዕጥቆም ምፍታሕ ቀንዲ ኣካል እቲ ስምምዕ ኮይኑ፣ ህወሓትን መንግስቲ ፌደራልን ድማ ኣብታ ሃገር ሓደ ሰራዊት ምክልኻል ጥራሕ ከም ዘሎ ተሰማሚዖም እዮም። ብመሰረት ሕገ መንግስቲ ኢትዮጵያ ድማ ንሓይልታት ትግራይ ዕጥቂ ንምፍታሕ፣ ንምጥያስን ናብ ህዝቢ ንምጽንባርን ዘኽእል ትልሚ ተዳልዩ ተግባራዊ ዝኾነሉ ዝርዝር ከዳልዉ እዮም። እዚ ስምምዕ ካብ ዝተፈረመሉ ኣብ ውሽጢ 24 ሰዓታት ላዕለዎት ኣዘዝቲ ሰራዊት ትግራይን ኢትዮጵያን ተራኺቦም ይዘራረቡ። ኣብ ውሽጢ ሓሙሽተ መዓልታት ድማ ኣብ ትግራይ ዘሎ ኩነታት ጸጥታ ኣብ ግምት ብምእታው ሓይልታት ትግራይ ዕጥቂ ዝፈትሕሉ መንገዲ ብዝርዝር የውጽኡ። ኣብ መንጎ ክልቲኦም ወገናት ኣዘዝቲ ሰራዊት ብዝግበር ስምምዕ መሰረት ህወሓት ከበድቲ ኣጽዋር ኲናት ንሰራዊት ምክልኻል ኢትዮጵያ ንምርካብ ተሰማሚዖም። ላዕለዎት ኣዘዝቲ ሰራዊት ኢትዮጵያን ሓይልታት ትግራይን ተዘራሪቦም ምስ ተሰማምዑ ኣብ ዘለዉ 10 መዓልታት ዕጥቂ ናይ ምፍታሕ መስርሕ ይዛዘም። እቲ ዝተቐመጠ ዕጥቂ ናይ ምፍታሕ ግዜ ገደብ ናይ ክልቲኦም ወገናት ኣዘዝቲ ሰራዊት ብዝህብዎ ሓሳብን ብናይ ክልቲኦም ወገናት ስምምዕን ክናዋሕ ይኽእል። ድሕሪ እዚ ስምምዕ እዚ ኣብ ዘለዉ 30 መዓልታት ንቐለልቲ መሳርሒ ኲናት ሓዊሱ እቲ መስርሕ ምፍታሕ ዕጥቂ ሓይልታት ትግራይ ሙሉእ ብሙሉእ ይዛዘም። ዕጡቓት ሓይልታት ትግራይ ናይ ምስንባትን ናብ ማሕበረሰብ ናይ ምጽንባርን ስራሕ ድማ ሕግን ድሌትን ትግራይ መሰረት ዝገበረ ይኸውን ክብል እዩ እዚ ጸብጻብ ገሊጹ ዘሎ። ኣብ ዓባይ ብሪጣንያን ኣየርላንድን ዝርከብ ኤምባሲ ሃገረ ኤርትራ ነቲ ኣብ ልዕሊ ኤርትራ ከምኡ ድማ ኣብ ልዕሊ እቲ ካብ ወጻኢ ዝስደድ 2 ሚእታዊት ቀረጽ ዲያስፖራ እገዳ ክግበር ዝቐረበ ጻውዒታት ዘለዎ ተቓውሞ ንምግላጽ ህጹጽ መልሲ ሂቡ። ከም ዝፍለጥ ኣብዚ ዝሓለፈ ቀረባ መዓልታት ሓደ ካብ ተወከልቲ ህዝቢ ብምዃን ኣባል ፓርላማ ዓባይ ብሪጣንያ ኮይኑ ዝሰርሕ ሎርድ ዴቪድ ኣልቶን ዝበሃል ብምኽንያት ምትእትታው ሰራዊት ኤርትራ ኣብ ትግራይ ኣብ ልዕሊ ናብ ኤርትራ ብናይ ወጻኢ ነበርቲ ዝስደድ 2 ሚእታዊት ቀረጽ እገዳ ክግበርን እዚ ኸኣ ኣብ ልዕሊ እቲ ኤርትራ ምስ ጎረባብታ እትውልዖ ኲናት ጽልዋ ክህልዎ እዩ ብምባል እዩ ጻውዒት ኣቕሪቡ ዝነበረ። እዚ ናይ ኤርትራ ኤምባሲ ግና ሕጂ ነቲ ጸብጻብ ካብ ሓቂ ዝረሓቐ ድሕሪ ምባል ናይ ዜግነት ወረቐት ዝደልዩ ኤርትራውያን ነዚ ቀረጽ ክኸፍሉ ይግደዱ እዮም ዝብል ዘረባ ካብ ሓቂ ዝረሓቐ እዩ ድሕሪ ምባል ኣብ ዝተፈላለዩ እዋናት ብዝተፈላለዩ ወገናት ዜግነት ናይ ሓደ ውልቀ ሰብ ንምርግጋጽ ሕቶታት ከም ዝቐርበሎም ነዚ ተባሂሉ ዝተዳለወ ቅጥዒ ከም ዘሎ ኤርትራዊ ዜግነት ንምርግጋጽ ብሕጊ ስልጣን ዝተዋህቦ እንኮ በዓል መዚ ኣሃዱ ኢሚግሬሽን ኤርትራ ስለ ዝኾነ እቶም ከረጋግጹ ዝደልዩ ኤርትራዊ ፈጺሙ ዘይጥቀመሉ ቃል ናይ መመልከቲ ቅጥዒ ክመልኡ ይሕተቱ። እቲ ኤምባሲ ክሳብ ሕጂ ኤርትራዊ ዜግነቱ ንምርግጋጽ ዝሓተተ ሓደ ሰብ ኣይረኸበን። ክመልኡ ዘይክእሉ ኸኣ ክፈሉ ስለ ዝተባህሉ ዘይኮነ ነቲ ቅጥዒ ክመልኡ እኹል ሓበሬታ ስለ ዘይብሎም ብምባል እቲ 2 ካብ ሚእቲ ቀረጽ ናይ ኤርትራ ዜግነት ዘለዎም ጥራይ እዮም ዝኸፍልዎ ኢሉ እዩ ነቲ በቲ ኣባል ፓርላማ ዝወጸ መግለጺ ተቓዊሙ ዘሎ። ኣባል ፓርላማ ዓባይ ብሪጣንያ ሎርድ ኣልቶን ነቲ ሰራዊት ኤርትራ ኣብ ትግራይ ዘለዎ ምትእትታው ድሕሪ ምንቃፍ ነቲ ናይ 2 ሚእታዊት ቀረጽ ምስኡ ኣተሓሒዙ እዩ ብሪጣንያ ኣብ ልዕሊኡ እገዳ ክትገብር ጻውዒት ኣቕሪቡ ዝነበረ። ፕሬዚደንት ኣሜሪካ ነበር ዶናልድ ትራምፕ ብዛዕባ ኣብ ምርጫ 2024 ንምስታፍ ዘለዎ ድልየት ዓቢ ምልክት ሂቡ። ፕሬዚደንት ኣሜሪካ ነበር ዶናልድ ትራምፕ ዳግማይ ናብ ዋይት ሃውስ ንምምላስ ክወዳደር ከም ዝኽእል ክሳብ ሎሚ ካብ ዘርኣዮም ድልየታት እቲ ዝዓበየ ምልክት የእንፊቱ ኣሎ። ንሱ ኣብ ኣዮዋ ሲዮክ ሲቲ ንዝተኣከቡ ሰባት ኣብ ዝሃቦ መግለጺ ኣብ 2024 ኣዝየ ኣዝየ ዳግማይ ክገብሮ እኽእል እየ ኢሉ። ትራምፕ ኣብ ዝመጽእ ሰሙን ኣብ ዝካየድ ናይ መፋርቕ ምርጫ ንሕጹያት ሪፓብሊካን ጎስጓስ ኣብ ዘካይደሉ ዘሎ እዋን እዩ ነዚ ዝበለ። ኣሜሪካውያን ሰሉስ ኣብ ናይ መፋርቕ ምርጫ ንዝህብዎ ድምጺ ኣብ ኮንግረስ ኣሜሪካን ወሰንቲ ምምሕዳራት ግዝኣታትን ለውጢ ከምጽእ ይኽእል እዩ። ዶናልድ ትራምፕ ትማሊ ሓሙስ ነቶም ተኣከብቲ ኣብ ዝሃቦ መግለጺ ከምቲ ኣብ ዝሓለፈ እዋን ብተደጋጋሚ ዝገለጾ ኣብ ፕሬዚደንታዊ ምርጫ 2020 ዝተሳዕሩ ዝኾነ መርትዖ ከየቕረበ ምትላል ከም ዝተገብረሎም እዩ ገሊጹ። ኣባል ሪፓብሊክ ሰልፊ ዝኾነ ዶናልድ ትራምፕ ትማሊ ሓሙስ ኣብ ዘስምዖ መደረ ኣብ ምርጫ 2020 ብሰንኪ ሰፊሕ ምትላል ከም ዝተሳዕረ ዝገልጽ ዝኾነ ጭብጢ ዘይብሉ ክሲ እዩ ደጊሙ ዘሎ። ክልተ ግዜ ተወዳዲረ፣ ክልተ ግዜ ተዓዊተ፣ ኣብ ካልኣይ ግዜ ድማ ካብቲ ቀዳማይ ዝገበርክዎ ኣዝዩ ዝሓሸ ውጽኢት ኣመዝጊበ። ኣብ 2020 ካብቲ ኣብ 2016 ዝነበረ ብሚልዮናት ዝቑጸር ተወሳኺ ድምጺ ረኺበ ኢሉ። ትማሊ ሓሙስ ድማ ኣብ ኒው ሜክሲኮን ካሊፎርኒያን ጎስጓስ ዘካየደ ባይደን ብወገኑ ኣብ 2024 ክሳተፈሉ ንዝኽእል ዳግመ ምርጫ ጎስጓስ ንምውጣን ምስ ላዕለዎት ኣማኸርቲ ክራኸብ ዝጸንሐ ኮይኑ እቲ ውድድር ድማ ዳግማይ ምስ ትራምፕ ክካየድ ከም ዝኽእል ይግለጽ። ላዕለወይቲ ኣማኻሪት ትራምፕ ነበር ኬልያን ኬንወይ ቅድሚ እቲ ብሓሙስ ኣብ ዋሽንግቶን ዲሲ ዝተኻየደ ጎስጓስ ሓላፊኣ ነበር ብዛዕባ ፕሬዚደንታዊ ምርጫ ክህልዎ ዝኽእል መደባት ኣብ ቀረባ እዋን ክእውጅ እዩ ኢላ ነይራ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።